ኢትዮጵያን ሕቡራት መንግስታት ኣሜሪካን ኣብ መዳይ ሰላምን ድሕነትን ዘለወን ምትሕብባር የሐይለን ክቕጽላ ምዃነን ናብ ኢትዮጵያ ምብጻሕ ዘካይድ ዘሎን ምስ ላዕለዎት ሰበ ስልጣን እታ ሃገር ዝተራኸበን ኣዛዚ እዚ ሕቡራት መንግስታት ኣሜሪካ ኣፍሪቃ ወይ ኣፍሪኮም ዝኾነ ጀነራል ማይክል ላንግሊ ሓቢሩ። ኣብዚ ሕጂ ተገይሩ ዘሎ ርክባት ድማ ኣሜሪካን ኢትዮጵያን ንነዊሕ እዋን ዝጸንሐ ሽርክነተን ደጊመን ከም ዘሐይላ ከረጋግጻ እንከለዋ፣ ኣብ መንጎ ወተሃደራውያን መራሕቲ ክልቲአን ሃገራት ድሕሪ ዝተገብረ ርክባት ድማ ኣብ ዞባዊ ሰላምን ጸጥታን ምትሕብባረን ንምዕማቕ ጻዕረን ከሐድሳ እየን ተሰማሚዐን ዘለዋ። ሓለቓ ስታፍ ሰራዊት ፌደራል ኢትዮጵያ ፊልድ ማርሻል ብርሃኑ ጁላ ምስ ማይክል ላንግሊ ኣብ ናይ ሓበራዊ ረብሓታት ጸጥታ ዘተኮረ ስትራቴጂካዊ ዘተ ከም ዘካየደ ክገልጽ እንከሎ፣ እቲ ዝተገብረ ርክባት ከኣ ኣብ መንጎ ክልቲአን ሃገራት ዘሎ ታሪኻዊ ምትእስሳር ዘጉልሕ እዩ። ኣሜሪካን ኢትዮጵያን ድማ ልዕሊ ሓደ ዘመን ዝቐጸለ ሽርክነት ከም ዘለወን ገሊጹ። ክልቲኦም ወገናት ኣብ ሓያሎ ወሰንቲ ዞባውያን ጉዳያት ምክልኻል ጸጥታን ብፍላይ ድማ ኣብ ቀይሕ ባሕርን ሰፊሕ ቀርኒ ኣፍሪቃን ምርግጋእ ብዝምልከት ንጹር ምርድዳእ ከም ዘለዎም ፊልድ ማርሻል ብርሃኑ ጁላ ተዛሪቡ ኣሎ። ብርሃኑ ጁላ ወሲኹ፣ ናይ ዞባና ጸጥታዊ ብድሆታት ኣብ ምፍታሕ ምትሕብባርና ንምዕባይ ተሰማሚዕና ኣለና። ምስ ኣሜሪካ ዘለና ሽርክነት ኣብ ሓበራዊ ረብሓታት ዝተሃንጸ ኮይኑ፣ ናይ ሎሚ ዘተ ንዞባዊ ሰላምን ምትሕግጋዝን ሓበራዊ ተወፋይነትና ደጊሙ ዘረጋግጽ እዩ ኢሉ። እቲ ናይ ሕቡራት መንግስታት ኣሜሪካ ብጀነራል ማይክል ላንግሊ ዝተመርሐ ላዕለዋይ ወተሃደራዊ ልኡኽ፣ ኢትዮጵያ ኣብ ቀርኒ ኣፍሪቃ ኣገዳስን ዝነኣድን ተራ ኣለዋ ክብል እንከሎ፣ ኣብ ሓይልታት ዓቃብ ሰላምን ጸረ ግብረ ሽበራን ብፍላይ ድማ ኣብ ሶማል እትገብሮ ዘላ ኣበርክቶ ዝነኣድ እዩ ኢሉ። ጀነራል ማይክል ላንግሊ ድሕሪ እቲ ርክብ ኣብ ዘስምዖ መደረ፣ ሎሚ ዝገበርናዮ ርክብ ኣብዚ ዞባ ዘሎ ጸጥታዊ ዳይናሚክስ ንጹር ርድኢት ሂብና ኣሎ። ምስ ኢትዮጵያ ከም ወሳኒ መሻርኽቲ ምርግጋእ ኣብ ምድንፋዕ ወተሃደራውን ጸጥታውን ምትሕብባርና ንምሕያል ቃል ኣቲና ኣለና ኢሉ። ኣብቲ ርክባት ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ካልኦት ላዕለዎት ወተሃደራውያንን ዲፕሎማስያውያንን ሰበ ስልጣን ናይ ክልቲአን ሃገራት እውን ተራኺቦም እዮም። ኣዛዚ ናይ ኣፍሪቃ እዚ ኣሜሪካ ዝኾነ ጀነራል ማይክል ላንግሊ ቅድሚ ናብ ኢትዮጵያ ምብጽሑ ናብ ሶማሊላንድ ምብጻሕ ገይሩ ዝነበረ ኮይኑ፣ ምስ ሰበ ስልጣን ሶማሊላንድ ድማ ኣብ ጸጥታዊ ጉዳያት፣ ኣብ ጉዳያት ጸጥታ ቀይሕ ባሕርን ዘተ ከም ዘካየደ ክሕበር እንከሎ፣ ናብ ወደብ በርበራ እውን ምብጻሕ ከም ዘካየደ ተገሊጹ። ኣብ ኢትዮጵያ እውን ምስ ላዕለዎት ወተሃደራውያን መራሕቲ ኣብ ዝተራኸበሉ፣ ኣብ ጉዳይ ጸጥታ ቀይሕ ባሕሪ ተዛትዩ ምህላው እውን ተገሊጹ ኣሎ። ብጀካዚ ኣዛዚ ኣፍሪቃዊ እዚ ኣሜሪካ ጀነራል ማይክል ላንግሊ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ተራኺቡ፣ ንኣሜሪካን ኢትዮጵያን ኣብ ዘገድሱ ከምኡ ድማ ዞባውን ጉዳያት ከም ዘተዩ ተገሊጹ እዩ። ዓመታዊ ኣብ ዝተፈላለያ ሃገራት ዘሎ ደረጃ ሰላም ኣመልኪቱ ግሎባል ፒስ ኢንዴክስ ብዝብል ነዊሕ ተርታ ዝዝርግሕን እተን ሃገራት ንምንታይ ኣብኡ ተሰሪዐንን ዝገልጽ ቪዥን ኦፍ ሁማኒቲ ዝበሃል ዘይመንግስታዊ ትካል ሕጂ እውን ናይ 2025 ናይ ሃገራት ዓለምና ደረጃ ሰላም ዘርጊሑ ዘሎ ኮይኑ፣ ንኢትዮጵያ ሓንቲ ካብተን ማእከል ግጭታት ዝኾና ሃገራት ኢሉ ብምጥቃስ ኣብ መበል 138 ደረጃ ከቐምጣ እንከሎ፣ ንኤርትራ ድማ ኣብ መበል 132 ደረጃ ኣቐሚጥዋ ኣሎ። ኣብቲ እዚ ዘይመንግስታዊ ትካል ኣውጺእዎ ዘሎ ጸብጻብ ድማ፣ ኢትዮጵያ፣ ሱዳን፣ ዴሞክራሲያዊት ሪፓብሊክ ኮንጎን ደቡብ ሱዳንን ሓንቲ ካብተን ኣብ ዓለም ቀጻሊ ዝኾነ ግጭታት ዘለወን ሃገራት ኢሉ ክገልጸን እንከሎ፣ ሰፊሕ ጎንጺ፣ ሰብኣዊ ቅልውላው ከምኡ ድማ ፖለቲካዊ ዘይርጉእነት ዘለወን ሃገራት ክብል እውን ጠቒስወን ኣሎ። እዚ ትካል ኣብዚ ጸብጻቡ ነቲ ኣብ 2020 ጀሚሩ ኣብ 2022 ዝተዛዘመ ኲናት ትግራይ ዝጠቐሰ ኮይኑ፣ ኣብቲ ኲናት ዝተሳተፉ ሓይልታት ከምኡ ድማ ድሕሪኡ ዝተፈጥረ ፖለቲካዊ ኩነታትን ሕጂ ዘሎ ፖለቲካዊ ኩነታትን እውን ኣብ ግምት ብምእታው፣ ንኤርትራን ኢትዮጵያን ካብተን ትሑት ጸጥታዊ ውሕስነት ዘለወን ሃገራት እየን ብምባል፣ ንኤርትራ 132፣ ንኢትዮጵያ 138 ኣቐሚጥወን ኣሎ። ኣብዚ ጸብጻብ ጠቕሊሉ ጸጥታዊ ውሕስነተን ኣብ ሕማቕ ኩነታት ኣሎ ኢሉ፣ ጸጥታዊ ውሕስነተን ደረጃ ሰላመንን ትሑት እዩ ኢሉ ኣብ ድሕሪት ኣቐሚጥወን ዘሎ ሃገራት ድማ ሰሜን ኮርያ፣ ማእከላይ ሪፓብሊክ ኣፍሪቃ፣ ሶማልያ፣ ቡርኪና ፋሶ፣ ሚያንማር፣ ማሊ፣ እስራኤል፣ ደቡብ ሱዳን፣ ሶርያ፣ ኣፍጋኒስታን፣ የመን፣ ዴሞክራሲያዊት ሪፓብሊክ ኮንጎ፣ ሱዳን፣ ዩክሬንን ሩስያን እየን። ብሰላመንን ጸጥታዊ ውሕስነተንን ድማ ኣብ ቅድሚት ዝተሰርዓ ሃገራት፣ ቀዳማይ ደረጃ ኣይስላንድ፣ ካልኣይ ኣየርላንድ፣ ሳልሳይ ኒውዚላንድ፣ ራብዓይ ኣውስትርያ፣ ሓምሻይ ስዊዘርላንድ፣ ሻድሻይ ሲንጋፖር፣ ሻውዓይ ፖርቱጋል፣ ሻምናይ ዴንማርክ፣ ታሽዓይ ስሎቬንያ፣ 10ይቲ ድማ ፊንላንድ እየን ተሰሪዐን ዘለዋ። ኣብ መንጎ እስራኤልን ኢራንን ተፈጢሩ ዘሎ ጎንጺ ይቕጽል ኣብ ዘለወሉ እዋን፣ ገለ ኣብ እስራኤል ዝነብሩ ኤርትራውያን ኣባይቶም ተጎዲኡ ምህላውን ኣብ ግዜያዊ መዕቆቢ ክጸንሑ ተገዲዶም ምህላዎምን ተገሊጹ። ኣብ መንጎ እስራኤልን ኢራንን ዝተወልዐ ግጭት ሻምናይ መዓልቲ ቀጺሉ ኣብ ዘለወሉ እዋን እዩ ኣብ መላእ እስራኤል ዝርከቡ ኤርትራውያን ስደተኛታት ኣብ ስግኣትን ሰንፈላልን ከም ዘለዉ ገለ ማዕከን ዜና ቢቢሲ ቃሎም ዝሃቡ ነበርቲ ዝገለጹ። ምስዚ ሕጂ ዘሎ ጎንጺ ብዛዕባ ኩነታት ኤርትራውያን ብዝምልከት ሓደ ክብሮም ዝበሃል ነዛ ማዕከን ሂቡ ኣብ ዘሎ ሓበሬታ፣ እቲ ቁጽሪ ብልክዕ እኳ እንተዘይፈለጥና፣ ተሃሪሞም ናብ ሕክምና ዝተዓቕቡን ናብ መዕቆቢ ቦታ ምስ ከዱ ገዝኦም ፈሪሱ ዝጸንሖም ስድራ ቤታት ከም ዘለዉ ክንፈልጥ ክኢልና ኣለና ኢሉ። ካልእ ሙሉእ ኣለም ዝተባህለ ኤርትራዊ ድማ ነዛ ማዕከን ሂቡ ኣብ ዘሎ ሓበሬታ፣ ሕጂ እናተረዳእናዮ ንመጽእ ስለ ዘለና ቀትሪ ክንድቅስ ንፍትን ኣለና፣ ክመሲ እንከሎ ድማ ንዳሎ ኣለና፣ ምኽንያቱ ቀልጢፍና ናብቲ መዕቆቢ ቦታ ክንወርድ ኣለና። እንተኾነ ኣብ ቀትሪ እውን ክትኮስ ስለ ዝጀመረ ንኹሉ ህይወትና ዘራሪግዎ ኣለዎ ኢሉ። ብርሃነ ብወገኑ ዜጋታት እታ ሃገር ብመንግስቲ ክግበረሎም ዝኽእል ሓለፋ ክህሉ እዩ። መሰል ዘይብሉ ስደተኛ እንተኾይንካ ግን ሰሙን እንተዘይሰሪሕኻ ከቢድ እዩ። እዚ ጉዳይ ኣብ ሓጺር ግዜ መዕለቢ እንተዘይረኺቡ ንምጽኣሩ ዝኸብድ ክኸውን እዩ ኢሉ። ብጀነራል ማይክል ላንግሊ ዝምራሕ ናይ ኣፍሪቃ እዚ ሕቡራት መንግስታት ኣሜሪካ ኣብ ሶማል ኣንጻር እስላማዊ ዕጡቕ ጉጅለ ኣልሸባብን ዳዓሽን ዝቐንዐ መጥቃዕቲ ኣየር ከም ዝፈጸመ ኣፍሊጡ። ሰራዊት ኣሜሪካ ኣብ ሶማል ቡሎ ኣብ ዝበሃል ከባቢ ኣብ ልዕሊ ዝርከቡ ዕጡቓት ዳዓሽ ዘነጻጸረ መጥቃዕቲ ኣየር ከም ዝፈጸመ እዩ እቲ ናይ ኣሜሪካ ናይ ኣፍሪቃ እዚ ብመንገዲ ዕላዊ መርበብ ሓበሬትኡ ኣፍሊጡ ዝርከብ። እቲ መጥቃዕቲ ኣየር ካብ መንግስቲ ሶማልያ ንዝቐረበ ጠለብ ስዒቡ ከም ዝተፈጸመ ክሕበር እንከሎ፣ ምስ መንግስቲ ሶማል ድማ ኣብቲ መጥቃዕቲ ምትሕብባር ከም ዝተገብረ እውን ተገሊጹ ኣሎ። ሰበ ስልጣን ኣሜሪካ ከም ዝሕብርዎ፣ በዚ ሕጂ ተፈጺሙ ዘሎ ደብዳባት ብርክት ዝበሉ ጅሃዳውያን ዕጡቓት ዳዓሽ ከም ዝተቐትሉ እዮም ዝገልጹ። ብተወሳኺ ኣፍሪቃዊ እዚ ኣሜሪካ ኣብ ዝመጽእ እውን ኣብ ሶማል ንዝርከቡ ዳዓሽ ዘነጻጸረ መጥቃዕትታት ክገብር ምዃኑ ኣፍሊጡ እዩ ዘሎ። ከም ዝፍለጥ ኣሜሪካ ብ15 ግንቦት 2022 ኣባላት ባይቶ ሶማልያ ኣብ ዘካየድዎ ምርጫ ንሓሰን ሼክ ማሕሙድ ከም ፕሬዝደንት ድሕሪ ምምራጾም ኣሜሪካ ኣውጺኣቶ ኣብ ዝነበረት መግለጺ ዕጡቓት ሓይልታት ኣልሸባብን ዳዓሽን ንምጥቃዕ ዝዓለመ ስርሒታት ንምድጋፍ ኣስታት 600 ወተሃደራታ ናብ ሶማልያ ክትልእኽ ምዃና ኣፍሊጣ ነይራ እያ። መበል 10ይ ፕሬዝደንት ሶማልያ ኮይኑ ዝተመርጸ ሓሰን ሼክ ማሕሙድ ድማ ነቲ ድሕሪ ምምራጹ ብቕጽበት ብኣሜሪካ ዝተወስደ ውሳነ ዳግመ ምውፋር ወተሃደራት ብሓጎስ ከም ዝተቐበሎ ይግለጽ። ሕጂ ድማ ፕሬዝደንት ዶናልድ ትራምፕ ናብ ስልጣን መጺኡ ኣብ ዘለወሉ እዋን ኣብ ሶማል ኣብ ልዕሊ ዳዓሽን ኣልሸባብን ዝግበር መጥቃዕትታት ክቕጽል ምዃኑ ተገሊጹ ዘሎ ኮይኑ፣ ኣሜሪካ ከኣ ብዕለት 16ን 17ን ሰነያ ብሰብ ኣልቦ ነፈርቲ ገይራ ንዕጡቓት ዳዓሽ ዕላማ ዝገበረ መጥቃዕቲ ፈጺማ እትርከብ። ኣብ ዝሓለፈ ቀረባ እዋን እውን ሰራዊት ሶማል ኣብ ዘካየድዎ ስርሒት ሓደ ተወላዲ ሃገረ ቱርክ ዝኾነ ምስ ዳዓሽ ዝነጥፍ ጅሃዳዊ ውልቀ ሰብ ማሪኾም ምንባሮም ሰራዊት ሶማል ኣፍሊጦም ነይሮም እዮም። ኣብዚ እዋን ሰራዊት ሶማል ኣንጻር ዳዓሽን ኣልሸባብን ሓያል መጥቃዕቲ እዩ ዝገብር ዘሎ። ኣብ ሶማል ኣልሸባብ ሰፊሕ ከባቢ ተቖጻጺሩ ኣንጻር መንግስቲ ሶማል ካብ ዝዋጋእ ነዊሕ ዓመታት ኣቑጺሩ ዘሎ ኮይኑ፣ ዳዓሽ ግን ኣብዚ ዝሓለፈ ቀረባ ዓመታት ተቐልቂሉ ብውሑድ ዓቐን እዩ ኣብ ገለ ዞባታት ናይታ ሃገር ዝንቀሳቐስ። ኣልሸባብን ዳዓሽን ንሓድሕዶም ዘይቃደዉ ክልተ ዝተፈላለዩ ግብረ ሽበራውያን ጉጅለታት እኳ እንተኾኑ፣ ኣብ ሲቪል ሶማላውያንን መንግስቲ ሶማልን ዝፍጽምዎ መጥቃዕትታት ግን ተመሳሳሊ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።